حراين بار لومي ناب حدا عب قعزو كم بقسينا إذا قعزو زدما نابنا عالم artificial intelligence زئتو إيو خون مأتوي بزعبا زتمرتي زي نمانيو انت رايلنا نقولو إيو تمهارا يكون سرحتنيا وي سرحت دلي زتمرتي زي نعاخي إيو AI انتاي مخانو عينتاتو كم اون نعالمنا كمي بلعو البقعات وي efficiency يغيرها كم زلو كتصنعوا يخم هراي أبز كورسزي انتاي كتمهاري يخم انت دايلنا قداماي AI انتاي إيو ترجمون بحريون كنمهارينا كالاي كمي يمهار AI حدا نجر نممحياش زتك أمولو درجاتات انتاي يوم زيومن كنبينا مالتيو سالساي درجات ما فللي أمونغو artificial intelligence كمون automation انتايو زبل تمرتي كنمهارينا أب رابعي عينتات AI توم زتفلالي كرتات نايس تكنولوجي انتايهم بخمي يسرحون كنمهارينا مالتيو أب مبل حمشاي دما ن AI زنقصاقسو سلسة عبيتي تكنولوجي ساتالو نساتهم كأحد بحد نريومينا أمو داتا دما بزعبا ربحتات نا AI مالت AI أب زتفلالي اندستريتات زمصو زلو لوتي انتاي يمثل زبلو تمرتات كنمهارينا ناز تمرت مسوداهم نازم زسعبو زرعنايام كلهم كتملسو عقمي كهلوكمي مالتي تحستو نايس تمرتزي بزوم زسعبو أرستات زتخفافلي خون مجمرتا مأتوي ناب artificial intelligence كلو ناي بدحريو عينتات ويكرتات ناي AI كنمهارينا بدحريو ني AI زنقصاقسو تكنولوجيات كنريومينا بدحريو ربحاتاتن أتقاقمان ناي AI كنمهارينا أموداتا دماني AI نعاخان بزبل أب انتاي سرحات اللوخ سرحات قولو ويدما نفتنا عالم AI كتأتون ترأهونكم انتاي اللوخ تفلطو زلوكم سكيلز دما كنبينا مالتي لازم تسفا قبر بتعامل حقوس كزي كنحلف نافتي ناي مجمريا تمرتي كنسراغرينا أموداتا دما أبزي عودزي انتاي عينت عدلات سرح كمزلون نسخمون أبز عالم نمسرح انتاي عينت كئلتات ويدما سكيلز كمزليكمن كنرينا نافتي مدمنتو بفلات يخون بزي فلات artificial intelligence ويدما AI درو أكل معتاوي هيوتنا كويني زولو نابنت موبايلكم قصكم كترئيوا خلهم ويدما فيس أنلوك قوبو خلهم ويدما أب يوتيوبن نتفليكسن آتيهم زافير مزيا كتفتوا إيخا زبل ناي ريكومنديشن كانت ألكم ويكمرت لكم كلو أستوعيكم نتفولترو ስለዚህ እዚ ድማ ብፍላጥ ይኹን ዘይፍላጥ እቲ artificial intelligence ድሮ ኣካል መዓልታዊ ህይወትና ኮይኑሎ ዘብለና ማለት እዩ ከምዚ ንዕዘቦ ዘለና ኣብዚ ናይ ዩቲዩብ ቻነል ሓደ ኮርስ ክትሪኡ ከለኹም ንዑ ዝመሳሰል ካልኦት ኮርሳት በዝጎኒ የምጻልኩም ማለት እዩ እዚ ብartificial intelligence ተሓጊሱ ዝሰርሕ ናይ recommendation system ይበሃል ማለት እዩ اسكي أبزي حجي زل عالمنا بزي AI نحسبها مالت مابس أبي ترافيك كمزلو من أجرنان وي توم نتكملوا أبليكيشن هادما انتاي كم نفوتو مرسعو نيرام مالتي حجي قليل أبنت كم ردوان نحبها هوينا AI كافيوتنا موتا مالت لك هانتي نعمت هزفلتك انتاي كم تفوتون انتاي كم تسأل انزرد أكاناي كأربع محزاها بدنجات بزيك العالم كرسعك كله مالتي زخون زلو كل نجار እንደገና ከተረዳውን ክትምህሮን ክትላለካ ማለት እዩ ስለዚ AI ናይ ርሑቕ መጻኢ ሕልሚ ኣይኮነን ንሱ ሎሚ ነቲ ንሰርሖ ዘለና ስራሕ ኣገባብ ርክብናን ከምኡውን ምህዞታትናን ይቕይሮ እዩ ዘሎ ማለት እዩ ነዚ ኮርስ እዚ ምስ ወዳእኹም ነዞም ዝስዕቡ ክትምልሱ ዓቕሚ ክህልወኩም ሓደ AI እንታይ ምዃኑ مغلاص مالتي مننتن ترجمن ناي زحدش امرو ناي AI مفلاط كتقول لهم كالاي AI نممهارن نممحياشن زتقملو درجاتات انتايهم دما كنرينا مالتي AI كما يزبلح لك كم حدا تصاوتاي كعسو ايو مالتي قوم جينا نردو نخلينا مجمرتا تصاوتاي كعسو شوتو يسحت جيغا فتصمالو مالتي
ቀፂሉ ስለምንታይ ከም ሰዓተ ይግምግም ይመሃር ኣሎ ማለት እዩ ኣብ መወዳእታ ድማ ኣገባቡ ኣማሓይሹ ድማ ሸቶ የመዝግብ ኣብዚ ኸ ተማሓይሹ ወይ ድማ ኢምፕሩቭ ገይሩ መፂሎ ማለት እዩ ስለዚ AI ከዓኒ ንምምሃርን ንምምሕያሽን ዝጥቀመሉ ልክዕ ከምዚ ዓይነት ደረጃታት ኣለዎ እዞም ደረጃታት ክንሪኦም ኢና ሳልሳይ ፍልሊ ኣብ መንጎ AIን ኣውቶሜሽንን ዝኣመሰሉ ካልኦት ቴክኖሎጂታት ድማ ብልክዕ ምፍላይ ድማ ክትክእሉ ኢኹም ማለት እዩ ብዙሓት ሰባት ነዚ የደናግርዎ እዮም ወይ ድማ ይሓዋውስዎ እዮም ግን ዓብ ፍልሊ ኣለዎ ንኣብነት ክንርድኦ እንድሕር ኮይና ኣውቶሜሽን ማለት ልክዕ ከም ሓደ ኣላርም ክሎክ እዩ ደቂስካ ፀኒሕኻ ወይ ተንስእ ወይ ድማ ግድነት ኣብታ ወይ ትትስእ ወይ ድማ ግድነት ኣብታ ዝመላኻላ ሰዓት ጥራያት ኣላርም ትድውል ማለት እዩ እቲ ኩነታትካስ ኣይርዳእኒ AI ግን ልክዕ ከም ሓደ ብልሒ ዘለዎ ሓጋዚ ወይ ድማ ፐርሰናል ኣሲስታንት ማለት እዩ ስለዚ ለይቲ ሙሉእ ክሰርሕ ከም ዝሓደርካ እንድሕዳ ምስ ዝርዳእ ደኺሞ እዩ ንዝነበሮ ኣኼባ ሰሪዘስ ቁርብ ክድቅስ ክሓድጎ ኢሉ እውን ባዕሉ ይውስን ማለት እዩ ኦኬ እዚ ሕጂ ኣናሎጂ ክርዳእኩም ዘምፅኦ ዘለኹ ኣርእስቲ ማለት እዩ ካልእ ነዚ ኮርስ ምስ ወዳእኹም ክትምልሱ ዓቕሚ ዝህልወኩም ነገር እንተደኣ ኮይኑ ዝተፈላለዩ ዓይነታትን ቅርፅታትን ናይ AI ኣለዉ ንዓታቶም እውን ከተላልዩ ክሕግዘኩም ማለት እዩ ሓምሻይ ንAI ዘንቀሳቐሱ ወይ ሓይሊ ዝህቡ ሰለስተ ዓበይቲ ቴክኖሎጂታት ኣለዉ ነዚኣታቶም እውን ተላሊኹም ክትፈልጥዎም ክትክእሉ ኢኹም ሻሻይ ድማ ረብሓታትን እቲ ኣጠቓቕማ ናይ AI ዝበልናዮ ናብ ዝተፈላለዩ ዓውድታት ወይ ኢንዱስትሪታት ድማ ክትፈልይዎ ክትክእሉ ኢኹም ማለት እዩ ስለዚ AI እንታይ እዩ بقلل الزراربا AI مالت كمبيوتراتن ماشيناتن لك كم سب ناي ممهار ناي مردع سأجم ناي مفتاح كمون ناي موسان كمون ناي مفتار ويدما creativity عامي كهلوان زخل تكنولوجي إيو زيادة ترجم ناي AI مالتي سلازم بقلل زبالة ناي AI ترجمسي انتاي مالتي AI انتاي مالتي زبل حتى لحدا تحاتيتكم AI مالتي كمبيوتراتن ماشيناتن روبوت كون خل ولا موبايلكم كون خل ولا كالوت ماكيناون كون خل مالتي لك خم ناي سب ناي ممهار ناي مردع صقم ناي مفتاح ناي موسان كمون ناي كرياتيفيتي وي ناي مفتار عقمي كهلوان زخل تكنولوجي ايو زيادة ترجم ناي AI لز كمبيوترات مجمر تاخم هذا خلوا لك كم عبيت كالكوليترات إيه النيران عقمن دما قلي الحساب مالت حاله تدمر حدا 5 حليفو بزح اي نبرت لو مجن غزيت غيري ماشينات مسانا يوريا موسيقى يدرسا قصب يفلطا ولا كونتات ايرون ينبيعين اتي قم حجا فيلم تاع ناي ساينس فيكشن تراي نريو زنبرنا لومي ابيدنا زلو كوننت كويني زلو مالتي نازلو زمرحو زلو تكنولوجي دما ازي artificial intelligence way AI انبلو ايو للي امونغو تراديشنال سوفتوير تم قدم نتقملهم زنبرنا سوفتويرن لومي باي تحجزهم بسرعه زلو سوفتويراتن انتايو ندحدايلنا زفللي زنمردا قليل ابنت كنرينا مالتي اب تراديشنال سوفتوير وي امنو سوفتوير لكع كم اب كاسيت تقدح درفي نيرو مالتي انت كاسيت كل غزي نتا تقدحت درف ترايز دغاغما 10 حدا درف نحرالين كوين انت 10 حدا درف ترايز دغاغما مالتي كغير وي كما حيش ايكلني حق تراي زختل مالتي اب AI جن لك كم حدا كيلا دي جي غيركم حسابات AI نولو زلنا مالتي تي دي جي سبات يسعسعو مهلاهم زي مهلاهم يريمو ابساي غبرالو داتا اناليسيس غبرالو مالتي كونتات مستردو دما نتو موسيقى يغيرون يمحيشون مالتي مستخوناتات سي ادابت غبر كومون يمحيش مالتي سلازي بخمز في اللي غيرنا خبيو نخلينا مالتي سلازي AI كم تديجي كاب تموكرو ناتمهره نزتحلالخو سرحت كم دمص سب مفلايدي وي تنبيا مهابديو كسرح يخيل مالتي هذا ابنت نوصل حجي ناي موبايلكم كاميرا ناي موبايلكم حانت بزي صريت تسالت فوتو وي دبزا السئل ان شاء الله بلري زخونه ايمج بغميا تصريا لحد استوعلكم له خونكم
ወይ كمي لا فليطا لحد عيلنا نزي مس حدا نعامة زسرحس وري زخونه سألاي كنودادرو نخيل مالتي سألاي مليونات سئلتات سلازي سأله عيننا يسب كمي يمثل بلكع يردو أفنجانا يسب كمي يمثل وي أب كمي كنتات يسئلي زوسد everything يفلتي مالتي AI ون لكع كومي مالتي مليونات سئلتات الداتا نبلو مالتي مليونات سئلتات بمرأي يمهار مالتي مستمهارة نتا زي صريت فوتوهم مسرعيا اها ازيا عينيا كم زخت مسل الوا إلو نتوم بيكسلز نايف سئلي زلو بمستخخال نصريت تسئلي يوسخلو مالتي ስለዚህ بزيادة سئلتات بزرعيا قطر دما لكع خامتي وري سألاي زبلنايا بزيادة دمان كي إلانا خونا خا يخيد مالتي حجي اسكا حانسا نحسب كم يجيركم هم من باب كم زجمركم تذكروا له مجمرتا فيدلاتن دمصتاتن مفلايكم تماهركم قسنا بالكم دما فيدلات الاغيكم قالات فطيركم مالتي شعو ترجمو ترديكم دحر غزي من باب قليل يهونلكم مالتي دحريو عبيت حساباتون بقليلو كتردو جميركم حجي كن اذن ماشينات وين كمو خغبرا انت زخلاخه إلنا نحسب ماشينات لك كمتي ناتكم امرو كمهاران صقمات كفتحان انت زخلاسي انتي زفطر يمسلكم مباركال ايكون زفطر اتي artificial intelligence ወይ AI እንብሎ ነገሪ ብዝነዝ ዝገብር ዘሎ ማለት እዩ ስለዚህ አምጣ ቀዲምና ዝራናዮ AI ማለት እንታይ እዩ ዝብል ሕቶን ምልስ ከለና AI ማለት ኮምፒውተራት ወይ ማሽናት ናይ ሰብ ክእለት ማለት ናይ መምሃር ናይ ምርዳእ ፀገም ናይ ምፍታሕ ናይ ምውሳንን ናይ ምፍጣርን ዓቕሚ ክወርሳ ዝኽእል ቴክኖሎጂ እዚ ቴክኖሎጂ እዚ ድማ ሚልዮናት ሓበሬታ ዳታ ብምግምጋም ቋንቋታት ይትርጉም ዘይረአ ነገር ይርኢ ከምኡውን መጻኢ ይንበህ ማለት እዩ እዚ ናይ ርሑቕ ፊልም ዝመስል ይኸውን ግን ድሮ ኣብ መዓልታዊ ህይወትና ኣትዩስ ንጥቀመሉ ዘለና እዩ ገለ ኣብነታት ንኣብነት ምስ ንርኢ ናይ ድምፂ ሓገዝቲ ወይ ድማ ዞም ቮይስ ኣሲስታንት ኣብ ሞባይላትኩም ዘለዉ ከም በዓል ሲሪ ኣሌክሳ ናይ ጉግል እውን ኣሎ እዚኣቶም ድሕዳር ኢናዮም ኩሎም ብኤአይ ተሓጊዞም እዮም ዝሰርሑ ዘለዉ ማለት እዩ ካልእ ኣብ ኦንላይን ሾፒንግ ክትኣትዉ ከለኹም ንኣብነት ሓንቲ ንብረት ምስ መረፅኩም ልክዕ ንዓ ዝመስል ካብ ካልኦት ትካላት ድማኒ ተመሳሳሊ ንብረት ድማ ምርጫ የምፃልኩም እዚ እውን ብኤአይ ተሓጊዙ እዩ ዘምፃልኩም ዘሎ ማለት እዩ ስለዚ ንኣብነት እቶም ተን ሲሪ ወይ ኣሌክሳ ኢልና ዝጠቀስናየን ኣብዚ ናይ ድምፂ ሓገዝቲ ሎሚ ኩነታት ኣየር ከመይ ኣሎ ኢልኩም ንሕዳ ሓቲትኩም ማሲ ንሕቶዎም ሰሚዐን ተረዲአን ልክዕ ከም ሓደ ንቑሕ ፀሓፋይ ወይ ሰክረተሪ ኮይነን ብድምፂ ሰብ ድማ ይምልሳልኩም ማለት እዩ ከምኡውን ኣብ ኢንተርነት ክትሽምቱ ከለኹም ድማ ልክዕ እዚ ናይ ኦንላይን ሸመታ ዝብልናዮ ማለት እዩ AI ልክዕ ከም ባህሪ ናይ ዓማዊሉ ዝፈልጥ በዓል ድኳን እዩ ዝኸውን ማለት እዩ እቲ በዓል ድኳን እዚ ዓሚለይ ሰሙን ዝሓለፈ ሰሙን ሽኮር ገዚኡ ነይሩ ሶሎምስ ሻሂ የድልዮ ይኸውን ኢሉ ከም ዝግምት AI ከዓ እዚ ሰብ እዚ ፈቲዎ ነይሩ እሞ ነዚ እውን ክፈትዎ ይኽእል እዩ ኢሉ ሪኮመንዴሽንስ የምፃልኩም ማለት እዩ ሶ ሓደ ነገር ክትገዝኡ ከለኹም ንዑ ዝመሳሰል ወይ ምስ ቅርበት ዘለዎ ነገራት ሪኮመንድ ገይሩ የምፃልኩም ማለት እዩ ካልእ ኣብዚ ናይ ካስተመር ሰርቪስ ቻት ቦትስ ናይ ዓማዊል ኣገልግሎት ዝረኽቡ ቻት ቦትስ ከዓኒ ንኣብነት ምስ ናይ ባንኪ ወይ ናይ ቴሌፎን ኩባንያ ብፅሑፍ ወይ ብቻት ክትዘራረቡ ከለኹም መብዛሕትኡ ግዜ ምስ AI ኢኹም ትዛረቡ ምክንያቱ እቲ ባንክሲ 100,000 ዓማዊል እንድሕር ኣለዎም እሞ at the same time ኣብ ሓደ ግዜ እንድሕር 1,000 ሰባት ይሓትሎም ኮይኖምሲ ነቶም 1,000 ሰባት ካልኦት 1,000 ሰባት ሕቶኦም ዝምልሱ ክቅርበሎም ኣይክእልኒ ማለት እዩ ሶ መብዛሕትኡ ትዛረቡ ከለኹም ምስቲ AI ኢኹም ትዛረቡ እቲ AI ዝምሰልኩም ማለት እዩ ስለዚ እዚ AI ልክዕ ከም ኣብ ሓደ ግዜ ን1,000 ሰባት ከዘራርብ ዝኽእል ተረኛ ኦፕሬተር ኮይኑ ንሕቶኹም ብቅፅበት ይምልስ ማለት እዩ ካልእ ኣብ ጥዕናን ኣብ ባንክን ኣብነታት ክንወስድ ንኽእል ኢና ኣብ ሕክምና AI ከም ሓደ ሱፐር ዓይኒ ኮይኑ ንሓካይም ስውር ዝኾነ ሕማም ኣብ ምፍላይ ዝሕግዞም ማለት እዩ ካልእ ኣብ ባንክ ድማ ልክዕ ከም ሓደ ዘይድቅስ ሓላዊ ወይ ጋርድ ከምኡ ኮይኑ ከዓ
كتعللون زخون عينت ناي سرقي نجارات كفتمون زدالي نجاراتون أنالايز بمقبار نسرقتي يللن متنقاطاتون يهبن مالتي سلازي متى عالمنا كمي انتلحا إلنا تي عوت زمركوس أبتي نحنا نتكنولوجي كمي نتكملي AI نسب زتك زي كونس نعم سب زوسخ ويدما augment زقبر تكنولوجي إيو نتي تلقاقامن أسل شاون زهون سرح بعلو يسرح لنا اللو مالتي نحنا دما أب موسانن مفتقارن مالتي حدش نقر أم مفتقار ويدما كرياتيفا مخوان دما كنتوكو كنكلا لنا مالتي سلازي نزحيا الموترنا AI مسنا يسب مستوع الموهاد زيادة وتيتاون فترة زمالون متاعي كنهانت نخلينا مالتي هراي نافت خالأي تمرتنا نحلف حجي AI بخمي يدسر how does AI work AI بزح جزء مستيراوي وي ماجيك يمثل بتزاور جن لك كم سبي زمار حبريتاي إكب دقاقي مونة حبريتاي يريو بدهري دما يردو مالتي انت هنا جن سب كاب تموكرو كمهار كله AI جن كاب بليونات حبريتا ويدما داتا يزمار AI ناي سبا أمرو نممثال دما نزوم زسعبو 4 درجاتات يختل درجة حدا مئكاب حبريتا ويدما داتا كوليكشن نبلي مالتي AI نمردا مجمريا بوزو حبريتا يزد ليو إذا حبريتا دما صحف كهون خل سلي دمسي فيديو كهون يخل مالتي كابزوم 4 زياتهم بمليون سقوط صار حبريتا يدليون خمهار مالتي اتخالا يقصيلو زلو درجة خلت دما قرصتات مفلاي finding patterns using algorithms مالت حنس حبريتا مساكبه AI او وشت حبريتا زتحقو قرصتات ወይ ድማ patterns ይደሊ ነዝን ምግባር ድማ algorithms ዝበሃሉ መምርሒታት ይጥቀም ማለት እዩ ደረጃ 3 ብድሕሪኡ ትንበያ መሃብን ውሳነ ምሕላፍን make predictions and decisions ቅርጽታት ምስ ፈለየ AI ቀጽሉ እንታይ ክህሉ ይኽእል ኢሉ ይግምት ወይ ድማ ይውስን ማለት እዩ درجة 4 دماني كاب جيجا ممهار learn and improve with feedback AI فوتس ما يكونن يجاجيو جنا اتزادنا نقدر دما كاب جيجو سل زمهاري مالتي كاب جيجو تماهر دما نقصالي ناتا محيشه يخيط حجي اتقالي لنا زم 4 درجات كيسرحوا هدا هريام كوينا نابنت ذا صوفيا تبعل عند سبالا نبل جي ترانسليت كتقبل ليالا هذا نا انجليزيا صحفسي نا انجليش صحفسي نا بتغرينيا ولا ترانسليت كتقبل ليالا نبل صوفيا استبعل سراحتنيا نحد عاب كوبانيا صحفات نا بستفلالي ቋንቋ ክትርጉም የድልያ ነዚ ንምቅልጣፍ ድማ AI ዝጥቀም ሜተርጎሚ ማሽን ወይ ሓደ ዌብሳይት ትጥቀማላ ማለት እዩ ንኣብነት ክርዳና ChatGPT ትጥቀማላ ንበል እቲ መስርሕ ድማ ከምዚ ክመስል እዩ መጀመርታ ምእካብ ሓበሬታ ኣሎ ሶፊያ ነቲ ማሽን ቅድሚ ምጥቃማ እቲ AI ወይ እቲ ChatGPT ንብሎ ዘለና ሚልዮናት መጽሓፍትን ጽሑፋትን ብምንባብ ሓደ ቋንቋ ምስቲ ካልእ ከመይ ከም ዝዛመድ ተማሂሩ ጸኒሕሎ بدحريو قرصتات مفلاي صوفيا حانتي ملو حساب مصحافت ات AI قال بقال زي كونس نتي سواسو وي نتي جرامر بمردا ترجمو خي بالاشوا كمي كم زسمعو يحسب مالتي بدحريف درجه 3 ابو سانه مهاب مسكده دما ات AI نتي زبلص زبولو ترجم يقربلا مالتي من صوفيا مالتي اذا قال مزيك خيرالو ويلون يوسن مالتي وسينو يقرب مالتي بدحريا اب درجه 4 صوفيا نتترجم ريا نونو زقالزي ابزي اي كيدنيو ويا ما حشلي ndحدا الى ndحدا اريماتونتي AI انت يتجبر يقريت حاتيتو نغصال خمسه يجبرني زبل مسيه بكامو شعو نتجيجا يمزغبو مالتي مزغيبو نخال سب كترجم كله شعو
ብዝበለጸ ማለት እዩ ነቲ ጌጋ ዘይኮነ ዝደግሞስ ብዝበለጸ ኣማሓይሹ ድማ ይትርጉሞ ማለት እዩ ስለዚ እቲ AI ክሰርሕ ከሎ ልክዕ ከምዚኦም ዓይነት ደረጃታት እናሓለፈ እዩ ዝሰርሕ ማለት እዩ ስለዚ ኣብ መጠቃለሊ AI ማለት ሓንሳዕ ተሰሪሑ ዝድርበ ማሽን ኣይኮነን እኳ ደኣ ንዘለኣለም ዝመሃር ተምሃራይ ጌርኩም ክትወስድዎ ትኽእሉ ኢኹም ካብ ተመክሮ እናተምሃረ በብግዚኡ ድማ እናበልሐን እናሓየለን ዝኸይድ ቴክኖሎጂ እዩ እጂ ናብቲ ሳልሳይ ትምህርትና ንስገር ሓደ መሳርሒ ወይ ሓደ ዌብሳይት ድዩ ሓደ ዝኾነ ትሪእዎ ነገር ማለት እዩ AI ዲ ዋላስ ኦቶሜሽን እንታይ እዩ እንታይ ይፍልልዮም ክንመሃር ኢና ቀዳማይ ኦቶሜሽን ንብሎ እዩ እዚ ኦቶሜሽን ማለት ልክዕ ከም ኣብ ሓዲድ እትኸይድ ዘላ ባቡር እዩ ማለት እዩ ባቡር ኣብቲ ዝተሰርሐላ ሓዲድ ጥራይ እትኸይድ ቅድሚያ እምኒ ይሃሉ ዋላ ገደል ይሃሉ ባዕላ ክትዝወር ወይ ክትውስን ኣይትኽእልን እያ ሕጊ ጥራይ እያ ትኽተል ከምኡውን ካልእ ኣብነት ንውሰድ ኢሜይል ፊልተር ዝገብር ኣሎ ንኣብነት ሓደ ናይ ንቡር ኢሜይል ሲስተም ዋላ ጂሜይል ንበሎ ሴል ዝብል ቃል ንሕሪኡ ነቲ መልእኽቲ ናብታ ፕሮሞሽንስ ዝብል ሳጹን ኣብኡ ኮፍ የብለልካ ማለት እዩ ግን ቶም ስካመርስ ወይ ቶም ሰረቕቲ ወይ ቶም ሃከራት ነታ ሴል ካብ ምባል ሊሚትድ ታይም ኦፈር ኢሎም ነታ ቃል ንሕዳ ቀይሮማ እቲ ማሽን ይደናገር ማለት እዩ ስለምንታይ ምክንያቱ ሓንቲ ቃል ክርኢ ጥራይ ስለ ዝተኣዘዘ ኣይመሃርኒ ነታ ቃል እቲኣ ጥራይ ዝፈልጣ ማለት እዩ ካልእ ክመፅእ ከሎ ስቕ ኢሉ ክሕልፎ እዩ ማለት እዩ ወይ ድማ ኦርጋናይዝ ኣይገብረልካኒ ወይ ፊልተር ኣይገብረልካኒ ማለት እዩ ስለዚ ከምዚ ዓይነት እንድሕዳኣ ኮይኑ ኦቶሜሽን እዩ በንጻሩ እዚ AI ወይ artificial intelligence ንብሎ ግን ከም ሓደ በሊሕ ተምሃራይ ጌርኩም ትሰልዎ AI ግን ልክዕ ከም መራሕ ዘይብላ መኪና ወይ ሰልፍ ድራይቪንግ ካር ወይ ዘን ኦቶኖመስ ካር ንብለን ከምኡ እዩ ማለት እዩ ሓዲድ ኣየድልዮን እዩ መንገዲ ተዓፅዩ እንተዳ ፀኒሕዎ በዚ ክሓልፍ ይኽእል እየ ኢሉ መንገዲ ካልእ ኣማራፂ ይፈጥር ማለት እዩ ስለዚ ካብቲ ዘሎ ኩነታት እናተምሃረ እዩ ዝሰርሕ ማለት እዩ ስለዚ ካልእ ኣብነት ንርአ ሕጂ ኣብ ናይ ስራሕ ቃለ መጠየቕ ወይ ድማ ሃየሪንግ ኣሲስታንትስ ክንርኢ ከለና ንሕዳ ኣውቶሜሽን ዘለዎ ማሽን ኮይኑ እቲ CV ናይ ሓደ ሰብ ርኢዩ ፓይተን ዝብል ቃል እንተዘይረኺቡ ነቲ ሰብ ይነፅጎ ማለት እዩ ንኣብነታት ካልሲ ንሕዳ ፕሮግራመር ይደልዩ ኮይኖም ናይ ፓይተን ፕሮግራመር ኣብቲ ናቱ CV ነታ ማሽን ምስ ሃብናያ ብኣውቶሜሽን ንሕዳ ትሰርሕ ኮይና ፓይተን ዝብል ቃል ድለይ ተባሂላ ተኣዚዛ ስለ ዘላ ፓይተን ዝብል ቃል ምስ ሰኣነት እንታይ ትገብሮ ነቲ ሰብ ትነፅጎ ማለት እዩ ፓይተን ኣይፈልጥን ክትብለክ እያ ማለት እዩ AI ዝተዓጥቀት ማሽን ንሕዳ ኮይና ግን ነቲ CV ልክዕ ከም ሰብ ኣተንብቦ ማለት እዩ ስለዚ እቲ ሰብቲ እንድሕዳ ፓይተን ዝብል ቃል ዋላ ኣይፅሓፍ ኣብቲ ናቱ CV ካልእ ተመሳሳሊ ክእለት እንድሕዳ ዘለዎ ኮይኑ ንፉዕ ሰራሕተኛ ክኸውን ይኽእል እዩ ኢሉ ዝውስነልካ እቲ AI ማለት እዩ ስለዚ ካብ ተመክሮ እናተምሃረ ድማ እናበልሐ ከዓ ይኸይድ ሕጂ ንውድድር ነቕርቦም ኣብ መንጎ ኣውቶሜሽን ኣርቲፊሻል ኢንተሊጀንስ ክንርኢ ከለና ኣብ ኣሰራርሓ እዚ ኣውቶሜሽን ሕጊ ጥራይ እዩ ዝኽተል ማለት እዩ ሩል ቤዝድ እዩ ከምዚኣ ግበር ብድሕሪኡ ከምዚኣ ግበር ብድሕሪኡ ከምዚኣ ግበር ተባሂሉ ዝተዳለወ መሳርሒ እዩ ማለት እዩ ኣብ ኣርቲፊሻል ኢንተሊጀንስ ድሕር ኮይኑ ካብ ሓበሬታ ዝመሃር መሳርሒ እዩ ማለት እዩ መንፅር ምምሕያሽ እዚ ኣውቶሜሽን ደው ዝበለ ስታቲክ እዩ ሰብ እንተደኣሪሞ ኣይቅየርን እዚ AI ግን ባዕሉ ንባዕሉ ይእረምን እናተማሓየሸ ከዓ ይኸይድን ማለት እዩ ካብ ጌጋታቱ ኣብነት ክንርኢ እንድሕዳኣ ኮይና ኣብ ኣውቶሜሽን ኣላርም ክሎክ ክንወስድ ንኽእል ኢና ኣላርም ክሎክ ኣብታ ዝመላኸያ እያ ኩሉ ግዜ ትድውል ማለት እዩ እዚ AI ግን ልክዕ ንኣብነት ኣብ ዩቲዩብ እንድሕዳ ሪኢኹምሲ ምስቲ ናትካ ድሌታት ዝመሳሰል ነገራት ሒዝልካ እዩ ዝመፅእ ማለት እዩ ስለዚ ኣብቲ ምስ ድሌታትካ ዝቀያየር ነገር እዩ ማለት እዩ ሕጂ ተወሳኺ ኣብነታት ኣብ ሂወትና ክንርኢ ኢና ኣብ ትምህርቲ ንኣብነት ኣብ ኤዱኬሽን ለሰይ ሓደ ኣውቶሜሽን ብኣውቶሜሽን ዝሰርሕ ማሽን ንሕዳ ኮይኑ ሓደ ተምሃራይ ትሕቲ 60% ንሕዳ ኣምፂኡ እቲ ማሽን ብቐጥታ ተሪፍካ ይብሎ ምክንያቱ ከምኡ ፕሮግራም ኮይኑ ስለ ዘሎ ማለት እዩ AI ዝተዓጥቀ እንድሕዳ ኮይኑ እቲ ማሽን ግን እቲ ተምሃራይ ስለምንታይ ከም ዝወደቐ እውን ይምርምር ማለት እዩ እቲ ተምሃራይ ብንባብ ዘይኮነስ ብቪድዮ ብዝበለፀ ይርድኦ እዩ ኢሉ ኣገባብ ኣመሃሩ ይቕይር ማለት እዩ ስለዚ
ከምዚ ዓይነት ፐርሰናላይዝ ዝኾነ ናይ ለርኒንግ ኦፖርቹኒቲ ድማ ይፈጥረሉ ማለት እዩ ስለዚ እዚ ኣብ ትምህርቲ ሕጂ ዘሎ ዲፈረንስ ናይ ክልቲኦም ማለት እዩ ካልእ ተወሳኺ ኣብነት ኣብ መንጎ ናይ ፍልሊ ኣብ መንጎ ኣውቶሜሽንን ኤአይን ክርኢ ከለና ኸ ኣብ ኮንተንት ሞደሬሽን ወይ ድማ ከም በዓል ፌስቡክ ቲክቶክ ንሕዳሪና ኣብ ኣውቶሜሽን ጥራይ እንድሕዳእ ኮይኑ ወይ ብኣውቶሜሽን ሰርሕ እንድሕዳእ ኣለዎ ኮይኖም እዞም ፌስቡክ ወይ ቲክቶክ ዝኾነ ፅያፍ ቃል ዝሓዘ ፅሑፍ እንድሕዳርዮም ብቐጥታ ይድምስስዎ ወይ ብሎክ ክገብርዎ ክእሉ ማለት እዩ እቲ ኤአይ ግን እንታይ እዩ ዝገብር ሓደ ሰብ ዝኾነ ቃል ወይ ዝኾነ ቃል ምፅሓፈሲ ብላግፅ ድዩ ሳርካዝም ሓሲብዎ ዋላ ንሰብ ዝፀርፍ ፅሑፍ እንተዳ ፅሒፉ እቲ ኤአይ ነቲ መንፈስ ናይቲ ፅሑፍ ስለ ዝርድኦ ክፈላለዮ ይኽእል እዩ ማለት እዩ ንኣብነት ከምዚ ኣሽሙር እንድሕር ኮይኑ ወይ ፀርፊ ድዩ ወይ ገለ ካብቲ ተማሂርዎ ዘሎ ዳታ ፈላልዩ ንየናይ የሕልፎ ንየናይ የትርፎ ክፈልጥ ይኽእል ማለት እዩ ስለዚ እዚ ኣውቶሜሽን ብሩል እዩ ዝሰርሕ እዚ ኤአይ ግን እናተምሃረ ካብቲ ዝተምሃሮ እዩ ዝሰርሕ ካልእ ጌጋ ርድኢታት ኣለዉ ኣብዚ ኣብ መንጎ ኣውቶሜሽንን ኣብ መንጎ ኤአይን ማለት እዩ ብዙሓት ሰባት ዝጋገዮም ነገራት ኣለዉ ንኣብነት ቻት ቦት ክንርኢ ከለና ሲ ንትግርኛ ሓደ ፅቐጡ ብእንግሊዝኛ ክልተ ፅቐጡ ዝብል ማሽን እዚ ኤአይ ኣይኮነን ኦልሬዲ ፕሮግራምድ ዝኾነ እዩ ማለት እዩ ብኣውቶሜሽን እዩ ዝሰርሕ ማለት እዩ እቲ ንሕቶዎም ሰሚዑ ሲ ልክዕ ከም ሰብ ዝምልስ ማሽን ግን ኤአይ እዩ ማለት እዩ ልክዕ ስኻትኩም ምስ ሓተትኩሞ ወይ ቻት ክትገብሩ ከለኹም ንሱ ልክዕ ከም ሰብ ተረዲእኩም ናቱ ናይ ባዕሉ ፈጢሩ ዝምልሰልኩም ንሕዳእ ኮይኑ ግን እዚ ኤአይ ይኸውን ማለት እዩ ኣብ ስማርት ዲቫይስስ እንድሕዳሪና ድማ ከምዚ ቴርሞስታት ንኣብነት ኣብ ዝተባሃሉ ሰዓታት ነታ ገዛ ዝዝሕላ እንድሕዳእ ኮይኑ እዚ ኣውቶሜሽን ንብሎ ማለት እዩ ባዕሉ ፈሊጡ ግን ዓርክና ምስ ደቀሰ ሞቕ ክብሎ ይደሊ እዩ ኢሉ ዝውስን እንድሕዳእ ኮይኑ ግን እዚ ኤአይ እዩ ማለት እዩ ኣብ መጠቃለሊ ኤአይ ማለት ብቕዓት ወይ ኤፊሽንሲ ጥራይ ዘይኮነ ምልምማድ ወይ ድማ ኣዳፕታቢሊቲ እዩ ማለት እዩ ማሽን ፕሮግራም ዝተገብሮ ጥራይ ዝገብር እንተደኣ ኮይኑ እዚ ኣውቶሜሽን ንብሎ ማለት እዩ ስለዚ ባዕሉ ዝሓስብን ዝምሃርን እንተኮይኑ ግን እዚ ኤአይ ኢልና ንፈልዮ ማለት እዩ ሃራይ ኣብዚ ናይ ሎም መዓልቲ ትምህርትና ክንዝክሮም ዘለና እቶም ኣገደሲ ዝተምሃርናዮም ነጥብታት እንታይ እዮም እንድሕዳ ኢልና ነቲ ዝተምሃርናዮ ብሓፂሩ ንምዝካር ቀዳማይ ኤአይ ማለት ሰብ ዝሰርሖ ኣእምሮ እዩ ኤአይ ማለት ንኮምፒውተራትን ማሽናትን ልክዕ ከም ሰብ ናይ ምምሃር ናይ ምርዳእ ፀገም ናይ ምፍታሕ ናይ ምውሳንን ናይ ምፍጣርን ዓቕሚ ከም ዝህልዎም ዝገብር ቴክኖሎጂ እዚ እዩ ብሓፂሩ ንሓንቲ ሬሳ ዝነበረት ማሽን ሲ ናይ ሰብ ኣእምሮ ከተውርሳ ከለኻ ማለት እዩ ኤአይ ኤአይ ብደረጃታት እዩ ዝሰርሕ ኢልናዮ 4 ደረጃታት ድማ ርኢና ማለት እዩ ስለዚ ኤአይ ማጂክ ኣይኮነን መጀመርያ ሓበሬታ ይእክብ ቀፂሉ ኣብቲ ሓበሬታ ተሓቢኡ ዘሎ ቅርፅታት ወይ ፓተርንስ ይደሊ ድሕሪኡ ትንበያ ይህብ ኣብ መወዳእታ ድማ ውፅኢቱ ወይ ፊድባክ ካብቲ ፊድባክ እናተምሃረ ድማ ይበልሕ ማለት እዩ ዝያዳ እናተማሓየሸ ይኸይድ ማለት እዩ ኤአይ ግዜ ብዝሓለፈ ቁጥሪ እናበልሐ ይኸይድ ከምቶም ዝኣረጉ ቴክኖሎጂታት ንኣብነት ካልኩሌተር ደው ዝበለ ኣይኮነን ኤአይ ሓድሽ ሓበሬታ ብዝረኸበ ቁጥሪ ልክዕ ከም ሓደ ንፉዕ ተምሃራይ ዓቕሙ የመሓየሽ ሎሚ ዝገበሮ ጌጋ ድማ ፅባሕ ኣይደግሞን እዩ ማለት እዩ ካልእ ኩሉ ስማርት ዝመስል ነገር ኤአይ ኣይኮነን ምክንያቱ ኣውቶሜሽን ዝበሃል ኣሎ እዞም ኣውቶሜሽን ሕጊ መሰረት ዝገበሩ ሲስተማትን ስማርት ዲቫይስስን እዮም ማለት እዩ በላሕቲ ክመስሉ ይኽእሉ እዮም ግን ካብ ተመክሮም ክመሃሩ ወይ ክለማመዱ ወይ ክለምዱ ወይ ኣዳፕት ክገብሩ ዘይክእሉ እንተደኣ ኮይኖም እዚኣቶም ኤአይ ኣይኮኑን እንታይ ደኣ ኣውቶሜሽን እዮም ማለት እዩ ንኣብነት ትእዛዝ ዝቕበል ሮቦት ክህሉ ይኽእል እዩ ግና ባዕሉ ዝሓስብ ኤአይ ማለት ኣይኮነን ስለዚ ኤአይ ማለት ማሽናት ካብ ግዜ ናብ ግዜ እናተማህራ ኩነታት እናተላመዳን እናበልሓን ንዝተሓላለፉ ስራሓት ከም ዝሰርሓ ዝገብር ዝኽእል መስተንክር ዝኾነ ቴክኖሎጂ ማለት እዩ ኣብቲ ዝቐፅል ትምህርቲ ብዛዕባ እቶም ዝተፈላለዩ ዓይነታት ወይ ቅርፅታት ኤአይ ክንርኢ ኢና